ኣብ ዓለምና ብርክት ዝበሉ ቫይረሳትን ሕማማትን ዝተረኣዩ ኮይኖም ኣብዚ ዝሓለፈ 30 ዓመታት ብብዝሒ ንኣህዛብ ዓለም ክቐዝፍ ዝጸንሐ ሕማም ግን ካንሰር እዩ። እዚ ሕማም ኣብ ህዝብና ብዙሕ ተራእዩ ዘይፈልጥ እኳ እንተኾነ ኣብዚ ቀረባ እዋን ግን ብብዝሒ ክረኣይ ጀሚሩ ከም ዘሎ ይፍለጥ። እምበኣርከስ ንሎሚ ኣብዚ ሕማም ማለት ካንሰር ዘተኮረ ትምህርታዊ መደብ ክህልወና እዩ። ሰናይ ምክትታል። Cancer can actually occur anywhere in the body because there are cells everywhere in the body. ዝተፈላለዩ መጽናዕታት ከም ዘረጋገጽዎ ኣብዚ ሕጂ እዋን ሓደ ካብ ክልተ ደቂ ተባዕትዮ ከምኡውን ሓንቲ ካብ ሰለስተ ደቂ ኣንስትዮ ብሂወት ኣብ ዘለውሉ እዋን ብሕማም ካንሰር ከም ዝጥቁዕ ይፍለጥ። በዚ ምኽንያት ካንሰር እንታይ ምዃኑን ብኸመይ ከም ዝብገስን ኣገባባት ተሓኻኽሙን ምፍላጥ ኣገዳሲ እዩ። ብቕልል ዝበለ ካንሰር ወይ ዋህዮታት ካንሰር ዋህዮታት ኮይኖም ኣካላትና ካብ ዝገብሮ መደባዊ ቁጽጽርን ትእዛዛትን ወጻኢ ዝኾኑ ዋህዮታት እዮም። እዚ ማለት ዋህዮታት ኣብ ኣካላትና በቲ ኣብ ውሽጢ ኒውክሊየስ ዝርከብ ጄኔቲክ ማቴሪያል ማለት DNA እንዳተቆጻጸሩ ንመስርሕ ሰል ሳይክል ብምክትታል ይዓብዩን ይመቃቐሉን። ኣብዚ መስርሕ እቲ DNA ምስ ዝዓኑ ድማ ሓደው ነፍሰ ጽገና ይገብር እንተዘይኮይኑ ግን ናብቲ ኣብ መስርሕ ዝርከብ ዋህዮ መልእኽቲ ብምስዳድ ነቲ መስርሕ ከም ዝቋረጽን እቲ ዋህዮ ድማ ከም ዝመውትን ይገብር። ዋህዮታት ካንሰር ዝፍጠሩ ግን እቲ ንመስርሕ ዕቤትን ምምቃልን ናይ ዋህዮ ዝቆጻጸር ክፋል ናይ DNA ይቕየር ወይ ይልወጥ እሞ ንገዛእ ርእሱ ነፍሰ ጽገና ካብ ምክያድን መልእኽቲ ናብቲ ኣብ መስርሕ ዕቤትን ምምቃልን ዝርከብ ዋህዮ ካብ ምስዳድን ምስ ዘቋርጽ እዩ። ከም ውጽኢቱ ድማ እቲ ዋህዮ ብዘይ ምቁራጽ ይዓብን ይመቃቐልን። እዞም ብዘይ ፈቃድን ምቁጽጻርን ናይ ኣካላትና ዝራብሑ ዋህዮታት እዮም ድማ ካንሰር ሰልስ ማለት ዋህዮታት ካንሰር ተባሂሎም ይጽውዑ። እዞም ዋህዮታት ብቐጻሊ እንዳተራብሑን እንዳዓበዩን ምስኸዱ ድማ ተኣኻኺቦም ሓደ ቲመር ማለት ጥረ ከም ዝፍጠር ይገብሩ። እዚ ጥረ እንዳዓበየ ምስከደ ድማ ናይ ገዛእ ርእሱ ዝርግሕ ደም ይጅምር። ኣብዚ እቶም ዋህዮታት ካንሰር ንሓድሕዶም ምስ ዘይከታተሉ ካብ ቦታኦም ተፈንጭሎም ብምውጻእ ኣብ ጥቕኦም ናብ ዝርከብ መትንታት ደም ብምእታው ምስቶም ጥዕያታት ዋህዮታት ተሓዋዊሶም ናብ መላእ ኣካላትካ ይዝርግሑ። እዚ መስርሕ ሜታስታሲስ ዝበሃል ኮይኑ እቶም ቀንዲ በዚ ዋህዮ ዝጥቁዕ ህዋሳት ኣካላት ወዲ ሰብ ድማ ሳምቡ፣ ጸላም ከብዲ፣ ኣዕጽምቲ፣ ሓንጎልን ካልእን እዮም። ብተወሳኺ ሜታስታሲስ ኣብ ሊምፋቲክ ሲስተም እውን ክርከብ ወይ ክኽሰት ይኽእል እዩ። ሊምፋቲክ ሲስተም ንትሽታት ሰራውር ደም ማለት ቬዝልስ ከምኡ ድማ ንክፍልታት ኣካላት ማለት ኦርጋንስ ብሓባር ብምሕባር ነቲ ኣብ ኣካላትና ዝርከብ ሕብሪ ኣልቦ ፈሳሲ ማለት ሊምፍ ብመስርሕ ስርዓት ዙረት ደም ኣቢሉ ናብ ደምና ብምምላስ ንኣካላትና ካብ ዝተፈላለዩ ሕማማትን ባዕዳውያን ወረርትን ዝከላኸለልና መስርሕ ኮይኑ ሓደ ክፋል ናይ ኢሚዩን ሲስተም ማለት ስርዓት ምክልኻል ሕማማት ናይ ኣካላት ወዲ ሰብ እዩ። እምበኣርከስ ሜታስታሲስ ኣብዚ መስርሕ ኣብ ግብሪ ዝውዕል እቶም ዋህዮታት ናይ ካንሰር ኣብ ጥቕኦም ናብ ዝርከብ ሊምፍ ቬዘል ማለት ሊምፋዊ ሱር ደም ምዝኣትው ብቐሊሉ ናብ ሊምፍ ኖድስ ማለት ጽክታት ከምኡውን ካልኦት ክፋላት ናይ ሊምፋቲክ ሲስተም ክዝርግሑ ስለ ዝኽእሉ በዚ መስርሕ ኣቢሎም ናብ ካልኦት ክፋላት ኣካላትና ክባጽሑ ይኽእሉ። Cancer treatment actually is very complex. And part of the reason is because cancer is this constellation of over 200 different diseases. ኣገባብ ኣፈዋውሳ ናይ ሕማም ካንሰር ኣዝዩ ዝተሓላለኸ ምዃኑ ይፍለጥ። እዚ ዝኾነሉ ምኽንያት ድማ እዚ ሕማም እኽብካብ ናይ ኣስታት 200 ዝኾኑ ዝተፈላለዩ ሕማማት ስለ ዝኾነ እዩ። ንኣብነት ሓደ ሰብ ካብ 2 ክሳብ 6 ወይ እውን ካብኡ ዝበዝሑ ዝተደባለቑን በበይኑ ዓይነት ባህርያት ዝውንኑን ካንሰራት ስለ ዝርከቡ
ንምፍዋሶም ዝተፈላለዩ መድኃኒታትን ኣገባባትን ምጥቃም ግድነታዊ እዩ። ኬሞቴራፒ ዝተባህለ ኣገባብ ኣፈዋውሳ እምበኣር ብፍሉይ ነቶም ቁልጡፍ ዕቤት ኣብ ምርኣይ ዝርከቡ ዋህያታት ካንሰር ዕላማ ገይሩ ብምቕታልን ንመስርሕ ምርብሖም ብምጉዳልን ነቲ ሓቢጡ ዝነበረ ቲመር ማለት ጥረ ከም ዝጠፍእ ወይ እውን ሕብጠቱ ከም ዝቕንስ ዝገብር ኣገባብ ኣፈዋውሳ እዩ። ዝበዝሑ መድኃኒታት ናይ ኬሞቴራፒ ተልእኾኦም ንምፍጻም ናብ ደምና ብምእታው ብመንገዲ ሻምብቆ ደም ኣቢሎም ነቲ ሜታስታቲክ ካንሰር ሰል ንምርካብ ናብቶም ክፍልታት ኣካላትና ማለት ኦርጋንስ የምርዑ። ኣብዚ መስርሕ ነቲ ዝረኽብዎ ክስተት ዋህዮ ካንሰር ድዩ ወይስ ቁልጡፍ ምርባሕ ናይ ጥዑያት ዋህዮታት ፍልዩ ምፍላጥ ምስስእን ድማ ነቶም ኣብ ዓጽምትና ወይ አንጉዕና ስርዓት ምሕቃቕ መግብን ጎርጎሕቲ ፀጉርን ማለት ሄር ፎሊክልን ዝርከቡ ጥዑያት ዋህዮታት ካብ ምጥቅዖም ይቁጠብ። ቀንዲ ዕላማ ናይ ኣገባብ ኣፈዋውሳ ኬሞቴራፒ ንዋህዮታት ካንሰር ካብ ተፈጢሩ ዝርከብ ጥረን ካልኦት ሸነኻት ናይ ሜታስታቲክን ንምጉዳል ወይ ንምጥፋእ እኳ እንተኾነ ገለ ኣሉታዊ ሳዕብያናት ከም ዘለዎ ምፍላጥ ግን ኣገዳሲ እዩ። ገለ ካብዚኣቶም ንምጥቃስ ሓደ ምስ ምድኻም ናይ ስርዓት ምክልኻል ሕማማት ኣካላትካ ተተሓሒዙ ኣካላትካ ብተደጋጋሚ ብተመሓላለፍቲ ሕማማት ይጥቃዕ፣ ይብከል ወይ እውን ይልበድ። ካልኣይ ሕማም ውጻኣት ወይ ዋሕዲ ደም ማለት ኣኔምያ፣ ሳልሳይ ተምላስ ዕግርግር ከምኡውን ምዕጻው ሸውሃት፣ ራብዓይ ምርጋፍ ፀጉሪ፣ ሓምሻይ ድማ ኣብ ዝተፈላለዩ ክፋላት ናይ ቆርበትና በሰላ ወይ ስምራት ይወጻና ካልእን ክትጥቀስ ይካኣል። There are 3 primary therapies for cancer: surgery, radiation, and chemotherapy. ኬሞቴራፒ ቀዳማዊ ወይ ካልኣዊ ኣገባብ ኣፈዋውሳ ናይ ሕማም ካንሰር ክኸውን እንከሎ ብተወሳኺ ድማ ሰርጂካል ኤክሴሽን ከምኡውን ራዲዬሽን ቴራፒ ዝበሃሉ ኣገባብ ኣፈዋውሳ እውን ከም ዘለዉ ይፍለጥ። ሰርጂካል ኤክሴሽን ማለት ብመንገዲ መጥባሕቲ ኣቢልካ ነቲ ጥረ ቆሪፅካ ንምውፃእ ዝግበር መጥባሕታዊ ኣገባብ ኣፈዋውሳ ክኸውን እንከሎ ራዲዬሽን ቴራፒ ወይ እውን ብልሙድ ኣፀዋውዓ ራዲዮቴራፒ ድማ ንኤክስሬይ ማለት ጨረር ተጠቂምካ ንዋህዮታት ካንሰር ብምቕታል ነቲ ተፈጢሩ ዝነበረ ጥረ ሕብጠቱ ከም ዝቕንስ ወይ እውን ከም ዝጠፍእ ንምግባር እንጥቀመሉ ኣገባብ ኣፈዋውሳ እዩ። መድኃኒታት ኬሞቴራፒ ብመንገዲ ኬኒና ካፕሱል ወይ እውን ፈሳሲ ዝወሃብ ኮይኑ ንኣገባብ ኣወሃህቦም ብዝምልከት ድማ ዝወሓጥ ኣብ ምትንታት ዝውጋእ ኣብ ጭዋዳ ዝውጋእ ካታተር ማለት ብሻምብቆታት ተጠቂምካ ናብ ኣፍ ልብን ፍሕኛን ዝፈስስ መድኃኒት CSF injection acupuncture ካልእን ክትጥቀስ ይካኣል። መድኃኒታት ኬሞቴራፒ ዝያዳ ውፅኢታውያንን ቁልጡፍ ለውጥን ንምምጻእ ተባሂሎም ብተናጸል ዘይኮንስ ብምትሕዋስ ማለት ከኒናን መርፍእን ወይ እውን ንገለ ካብቶም ኣቐዲመ ዝጠቐስኩም ኣገባብ ኣፈዋውሳ ብምዝማድ ከም ዝውሰዱ ይግበር። ኣብዚ ከነስተውዕለሉ ዝግባእ ክልተ ተመሳሳሊ ካንሰር ዘለዎም ሰባት ንኣብነት ክልተ ናይ ጡብ ካንሰር ዘለዎም ደቂ ኣንስትዮ ሓደ ዓይነት ኣገባብ ኣፈዋውሳ ዘይክተላ ምዃነን ምግንዛብ ኣገዳሲ እዩ። It's important to understand that the cancer that occurs in one individual is very different than the cancer that occurs in another, just like those individuals are different. እዚ ማለት እቶም ሓኻይም ኣቐዲሞም ነቲ ሕሙም ሓፈሻዊ መርመራታት ኣብ ዘካይዱሉ እዋን ካንሰር ምስ ረኽብሉ ንዕብየቱን ዝርግሑን ማለት ተባዚሑ ድዩ ኣብ ሓደ ቦታ እዩ ዘሎ ብምርጋጽ ምስቲ ንዓኻ ኣጋጢሙካ ዘሎ ካንሰር ዝኸይድ ኣገባብ ኣፈዋውሳ ከካይዱልካ እንከለዉ እቲ ካድ ድማ ምስቲ ናቱ ዝኸይድ ኣገባብ ኣፈዋውሳ ከም ዝካየደሉ ይግበር። ስለዚ ነፍሲ ወከፍ ሰብ ዝተፈላለዩ ኣገባብ ኣፈዋውሳ ከም ዝኽተል ክንፈልጥ ይግባእ። ሓደ ተሓካሚ ካንሰር ጎን እቲ ዝወስዶ መድኃኒት ናይ ኬሞቴራፒ እኹል ዕረፍቲ ክረክብን ኣብ ስርዓት ኣመጋግብኡ ለውጥ ብምግባር ዝተመጣጠነ ምግቢ ክምገብን ሕክምንኡ ብግቡእ ክከታተልን ይግባእ። ኣብዚ ዓለምና ብምዕባለ ተወንጨፈሉ ዘሎ እዋን ተመራመርቲ ዓውዲ ሕክምና ሓደ ንስርዓት ምክልኻል ኣካላትና ንምሕያልን ነቶም ዋህዮታት ናይ ካንሰር ፈልዩ ብምልላይ ከም ዝቕተሉ ዝገብርን ሓድሽ መድኃኒት ፈጢሮም ከም ዘለዉ ይሕበር እዩ። እዚ መድኃኒት እዚ ንቁፅር ናይቶም በዚ ሕማም ዝሞቱ ሰባት ክቕንሱ ከም ዝኽእል ድማ እምንቶ ናይቶም ተመራመርቲ እዩ። እምበኣር ከስንሎም ዘዳለኽዎ ንኣመጻጽኣን ኣፈዋውሳን ሕማም ካንሰር ዝገልጽ መደበይ ብሕፅር ዝበለ ነዚ ይመስል። ካብዚ ቪድዮ ቁርብ ትምህርቲ ረኺብኩም ክትኮኑ ድማ ተስፋ ይገብር። ኣብ ዝቕፅል ብኻልእ ዝተፈለየ ትሕዝቶ ክሳብ ንራኸብ ኣብ ዘለኹም ሰላም። The good news is that today is probably the most exciting time in history in terms of the treatment of cancer.